ፍጻመ ከም ዘሎ ምስ ተሓበረና፣ ኣንኪና ኢና ናብቲ ቦታ ነቒልና። ዘድልየና ናውቲ ስራሕ ኣዋዲድና ድማ ካብ ቀጽሪ ሚኒስትሪ ዜና ተበጊስና። ወኪል ኤረና ኣብ ንኡስ ዞባ ዓዲ ዃላ ትርሓስ መንግስቱ ዝኣክል ሓበሬታ ኣስኒቓትና እያ። ሰኣላይ ካሜርኡ ኣዋዲዱ ነተን ሓሓሊፍካን ተኣሳሲረን እትረኽበን ዓድታት ክቐርጽን ብሓባር ተፈጥራዊ ጽባቐ ክነስተማቕርን ከይተፈለጠና ኢና ከተማ ዓዲ ዃላ ኣቲና። እቲ ካብ ኣስመራ ዘንቀለና ጉዳይ እዚ ዝስዕብ እዩ፣ ክቡራት ተዓዘብቲ። እቲ ዛንታ ተኣሳሲሩ ዝኸይድ ብምዃኑ ኣቐዲመ ነቶም ሰብ ጉዳይ ከላልየኩም። ዓወት ጋሹ ካብ ኣቦኣ ጋሹ ብላይን ኣዲኣ መዓሾ ናይዝግንያ ኣብ መንደፈራ ኣብ 1991 ተወሊዳ። ዓወት ወላዲኣ ገና ከይተወልደት እንከላ ስለ ዝዓረፈ ኣይትፈልጦን እያ። ብድሕሪ እዚ ዓወትን ወላዲታን ካብ መንደፈራ ናብ ማይ ድማ ብምቕያር ክቕመጣ ጀመራ። ዓወት ድማ ትምህርታ ኣብ ማይ ድማ ኣሃዱ ኢላ ፈሊማቶ። ክትቅጽሎ ግን ኣይከኣለትን። ኣብ 2002 ሞት ኣደኣ ስለ ዘጋጠመ። ኣብቲ ግዜ እቲ ዓወት ጓል 10 ዓመት እያ ነይራ። ድሕሪ ሞት ወላዲታ ወገነይ ትብሎ ሰብ ስለ ዘይነበራ፣ ኣብ ዓዲ ዃላ ኣብ መዕበዪ ዝኽታማት ክትኣቱ ከም ሓደ ስድራ ኮይኖም ክነብሩ ጀሚሮም። ኣብኡ ካብ ትኣቱ ኣትሒዛ ድማ ብሚኒስትሪ ዕዮን ሰብኣዊ ድሕነትን እናተኣለየት ክሳብ ናይ 11 ክፍሊ ትምህርታ ዛዘመት። ኣብ 2012 ሳዋ ወሪዳ። ዓወት ኣብ ሃገራዊ መልቀቒ ፈተና ተፈቲና ነጥቢ ክተምጽእ ስለ ዘይከኣለት፣ ምስቶም ከምኣ ዝኣመሰሉ ነጥቢ ዘየምጽኡ ናይ ምምህርና ስልጠና ክወስዱ ናብ ቤት ትምህርቲ መምህራን ኣስመራ ተጸንበረት። ድሕሪ ናይ ሓደ ዓመት ስሩዕ ስልጠና ድማ ኣብ 2015 ብሰርቲፊኬት ተመረቐት። ኣብዚ ግዜ እዚ ድማ ኣብ ሓውሲ ከተማ እንዳ ገርግስ ከም መምህር ኮይና ተገልግል ኣላ። ዓወት ጉዳይ ምንቅስቓስ ክተጣልል ስለ ዝደለየት፣ ናብታ ዝዓበየትላ ዓዲ ማይ ድማ ኣብ ዝተመልሰትሉ፣ ብቐጥታ ናብ መሓዛ ኣዲኣ ትርከበሉ እንዳ ሻሂ ኣምሪሓ። ኣብኡ ድማ ምስ ሓደ ዳንኤል ዝበሃል መንእሰይ ተላለየት። ዳንኤል ካብ ኣቦኡ መብራህቱ ወልዳይን ኣዲኡ ኣልማዝ ንጉሰን እዩ ብ1989 ኣብ ባጽዕ ተወሊዱ። ባጽዕ ምስ ተታሕዘት ድማ ምስ ወላዲቱ ናብ መንደፈራ መጺኡ ክቕመጥ ጀመረ። ዳንኤልን ዓወትን ተመሳሳሊ ዝኾነ ድሕረ ባይታ እዩ ዘለዎም። ዳንኤል ከም ዓወት ነቦኡ ብስእሊ እምበር ብኣካል ኣይፈልጦን እዩ። ኣዲኡ እውን ኣብ 2001 ብሞት ተፈልያ እያ። እዞም ክልተ ንወለዶም እንኮ ከም ሓሙስ እዮም። ጽቡቕ ኣጋጣሚ ኮይኑሎም ድማ ዳንኤል ብስራሕ ናብ ማይ ድማ ኣብ ዝተንቀሳቐሰሉ እዮም ተላልዮም። ከምዚ ምስ ተላለና ጽቡቕ ጌርናሲ ብዛዕባ ስድራና ተላሊና። እሳ ዘኽታም ምዃና ኣነ ኸኣ ዘኽታም ምዃነይሲ፣ ንዓይ ትመስል ሰብ ወይ ከኣ ኣነ ንዓኣ ዝመስል ምዃነይ ምስ ረኣኽዎ ወይ ከኣ እሳ ምስ ረኣየቶ ብኸምዚ ዕርክነት ሓይሱ እያ ሕራይ ኢላትኒ። ብድሕሪኡ ፍቕሪ ጀሚርና ማለት እዩ። ኣይጸናሕናን ከኣ ኣብ ወርሒ ድኸውን፣ ወርሒ ከማን ኣይበጽሕን እዩ። ንስድራ ሓቢረ ኣነ፣ ስድራ ከኣ ተቐቢሎሙኒ ሓቲትና ማለት እዩ። ድሕሪ ወርሕን ገለን ከኣ ስድራ እዚኦም ከኣ ተቐቢሎሙና ማለት እዩ። ኣብዚ ደረጃ እዚ ከኣ በጺሕና ማለት እዩ። ሽዑ ኣብቲ ግዜ ማይ ድማ ኣጋጣሚ ከምዚ ታሴራ ከውጽእ ገለ ስለ ዝደሊ ስለ ዝነበርኩ ህላውነት ንኸረጋግጽ ኢለ ናብ ሓንቲ መሓዛ ኣደይ ዝኾነት ማለት እዩ። ኣብዚ እኳ ኣላ ሕጂ መጺኣ ኣላ። ናብኣ ይኸይድ ማለት እዩ። ኣጋጣሚ እንዳ ሻሂ ስለ ዘሎ ዳኒ ናብኡ ይመጽእ። ኣብኡ ሕጂ ተላሊና ገለ ንመርዓ ከም ንውድኦ ማለት እዩ። ተነውሕስ ትርጉም ዝበሃል ስለ ዘይብሉ፣ ካብ ጥቕሙ ጉድኣቱ ስለ ዝበዝሕ፣ ክንውድኦ ከም ዘለና ተረዳዲእና። ሕራይ ተባሂልና ከይድና ምስ ፋሚሊ ተላልየ፣ ኣነ ከለይ ንማማ ብቐጥታ መጺአ ነጊረ፣ ማማ ከለይ ተሓጒሳ። ኣብ መጀመርታ ኣይኣመነትን። ንዓይ ማማ፣ ንዓይ ድመስል ረኺበ ኢላትኒ። እዋእ፣ ነቶም ዘዕበዩና፣ ነቶም ዝሕብሕቡና ዘለዉ ሓለፍትና ክንነግር ኢለ ኣነ ሓቢረ ከይደ ኸኣ ምስኦም ተረዳዲኣ መጺኣ መንደፈራ ማለት እዩ። ንዞባ ከይዳ ተረዳዲኣ፣ እሶም ከኣ፣ እዋእ፣ እዚ ክንረክብ ደኣ እዛ ጓለይ ጽቡቕ ኢሎም ተወሃሂዶም ጽቡቕ ሕጸ ኣካይድና። ክዳና ድዩ ጫማኣ ድዩ ተገይርዋ፣ ብናህና ወገን ብሚኒስትሪ ዕዮ ማለት እዩ። ብጽቡቕ ተቐቢልናዮ። ሕጂ ከኣ ኣብ ደረጃ እዚ ከኣ ብንኡስ ዞባ ዓዲ ዃላ ከኣ ጽቡቕ ተኻይድልና እኒሀለ። ባባ ክምርዖ እየ ደልየ፣ ከምዚ መደብ ኣለኒ ኢላ መጺኣ ምስ ሓተተትና፣ ንሕና ከኣ ብሓጎስ ተቐቢልናዮ። ሓላፍነት ክወስድ ዝግብኦ እቲ ኮሙኒቲ ስለ ዝኾነ፣ በዚ መሰረት ሕጂ ንሕና እንታይ ንግበር? እሞ ንኺድ ናብ ኣመሓዳሪ ንንገሮ። ምምሕዳር ንሓብር። ምምሕዳር እንድሕር ሓቢርና ከኣ፣ ምምሕዳር ከኣ ሙሉእ ጸገም የብሉን ክትግብሮ ከኣ ተባሂሉ ከኣ እቲ ውሳኔ ናብ ምምሕዳር ኬድና ምስ ኣመሓዳሪ ተዛሪብና። ኣመሓዳሪ ከዓ ብዘይ ቀልዓለም ሓንጎፋይ ኢሉ ተቐቢልዎ። ብኡ መሰረት ሕጂ ኮሚቴ ኣቑሞም ብመገዶም ክገልፅዎ ክእል እዮም። ብድሕሪኡ ምምሕዳር ንኡስ ዞባ ከም ሓላፍነት፣ ከም ኩሉ ባህሊ ናይ ህዝቢ ኤርትራ ከዓ ባህሊ ናይ ህዝቢ ኤርትራ ስለ ዝኾነ ኩሉ ህዝቢ ከዓ ክቕበለና ከም ዝኽእሎ ብዘይ ጥርጥር ብምእማን ንኩሎም ኣመሓደርቲ ከባቢ እቲ ጉዳይ ብሰፊሑ ተገሊጹሎም ማለት እዩ። ምምሕዳር ከባቢ ብምሉኦም ብሃንቀውታ ተቐቢሎሞ፣ ብሓጎስ ተቐቢሎሞ። ብድሕሪኡ ንህዝቢ ብምሉእ ምስ ተገልጾ እውን ህዝቢ ንከምዚ ዓይነት ወገንና ዘይንሕግዘሉ ምኽንያት የለን። ስለዚ እቲ ዝበሃል በሉና ክንሕግዝ ኢና ዝብል ተበግሶ ወሲዱ ህዝቢ ካብኡ ኮሚቴ ቆይሙ ማለት እዩ። ብድሕሪኡ ህዝቢ ብምሉእ ብጽቡቕ መንፈስ ስለ ተቐበሎ፣ ሕሩድ ዝህብ፣ እኽለ ማይ ዝህብ፣ ገንዘብ ዝህብ፣ ብዓይነትን ብገንዘብን ኣዋፂኡ ነዚያ ሰብ ከዓ ኣብ ከምዚ ደረጃ ከም ትበፅሕ ገይርዋ ማለት እዩ። ኩሉ ህዝቢ ግን ተሳቲፉ እዩ፣ ብውልቂ ይኹን ዋላ ብጥርኑፍ ማለት እዩ። እተን 22 ምምሕዳር ከባቢ ነናተን እጃም ተዋሂብወን ብፅቡቅ መንፈስ ተቐቢልዎ እቲ ህዝቢ እጃሙ ከዓ ኣበርኪቱ ማለት እዩ። ሕማቕ ብምግባሩ ዝሕጎስ ጥዑይ ሰብ የለን። ጽቡቕ ብምግባሩ ድማ ቂር ዝብሎ ልቦና ዝጎደሎ ሰብ ጥራይ እዩ። ካብ ጽቡቕ ግብሪ ዝርከብ ብቐንዱ ሕልናዊ ዕግበት እዩ። ህዝቢ ዓዲ ዃላ ድማ ምስ ሓለፍቶም ብምልዛብ ነዚ ኣብነታዊ ተግባር ብምግባሮም ሕልናዊ ዕግበትን ቅሳነትን ከም ዝፈጥረሎም ይዛረቡ። ኣዝዩ ፍናንካ ዘዕቢ፣ ሞራልካ ክብ ዘብል፣ ሕልናኻ ዝቕስን ህይወት እዩ ተገይሩ ዘሎ ሎሚ። ኣነ ብጣዕሚ ከም ሰብ ንእግረ መንገደይ ኣብ ገለ እዋናት ፈቲና ነርና ኢና በዚ ከባቢ ሰገነይቲ፣ ምናልባት ኣብቲ ቦታ እቲ ኣይነበርኩን ኣነ፣ ግን ከምዚ ኣነ ከምዚ ዕግበት ሂብኒ ይፈልጥን ኣብ ዕምረይ ምሉእ ክብለካ ከሎ ነዚ ኮሚተ እዝን ነዚ ምምሕዳር እዚ ኣዝየ ምስጋና፣ ምንም እኳ ናይ ኩልና ሓላፍነት ምዃኑ ኩልና ንርዳእ እንተኾንና፣ ከም ሰብ ግን ኣነ ብውልቀይ ኣዝየ ኣዝዩ ከቢድ ፍናን እዩ ተሰሚዕኒ። ህዝቢ ተኻፋሊ ናይቲ ጾር መንግስቲ እዩ። ምኽንያቱ እቲ መንግስቲ እውን ነቲ ናይ ህዝቢ ሽግር ፈትሕ ስለ ዘሎ ኩሎም ተማላሊኦም እዮም ክኸዱ ጸኒሖም ኣብዚ ጉዳይ እዚ። ከምዚ ቅድም ኢሉ ዝተገልጸ ጓል ፈቓዱ ዝበለቶ ዋላ ብዘይ ዝመርዓ እውን ብውልቂ ብማሕበር ብዝተፈላለየ ኣብ ልዕሊ እቲ ናይ መንግስቲ ናብዮት ወይ ናይ ሚኒስትሪ ዕዮ ሰብኣዊ ድሕነትን ክግበር ጸንሐ ናብዮት ናቱ እጃም እውን ከበርክት ጸኒሑ እቲ ህዝቢ። ሕጂ እቲ መንግስቲ ስጋዕ እዚ ደረጃ እዚ ደብጽሖ ንሱ እውን ንኣሽቱ ኣበርክቶታት ክገብረሉ ጸንሐ መዛዘሚ ክረክብ ከሎ ብጣዕሚ ናይ ሕልና ቅሳነት ይፈጥረሉ ነቲ ህዝቢ። ከመይ ከም ዝቐስን ዘረዳእካ ኣብቲ ኣቀባብሉ እዩ። እዚ ሓሳብ እዚ ክመጽእ ከሎ ብሕጉስ መንፈስ ስጋዕ ሕጂ ዋላ ውልቀ ሰባት እንታይ ክንሕተት እንታይ ክንገብር ዝጎደለ ኣሎ ዶ ብጥርኑፍ ብምምሕድዳር ከባቢታት ዝተገብረ ጥራይ ደይኮነ ብውልቀ ሰባት ዝግበር ዘሎ ደገፍ ማዕለያ የብሉን። ሰብ ንነብሱ ጥራይ ዝሓስብ ነይሩ እንተዝኸውን ምዕባለ ዓዲ ምርሓቐ፣ ሕውነት ምጠፍአ፣ ምትሕግጋዝ እውን ታሪኽ ምኾነ። እዚ ሎሚ ንሪኦ ዘለና እውን ኣብ ግብሪ ኣይመውዓለን። እንተኾነ ሃገርና ከም ልጓም ዝግበረ ፈረስ ንቕድሚት ጥራይ ዝኸይድ ዘይኮነ ንድሕሪኡን ጎኑን ጠሚቱ ዝኸይድ ሰብ እያ ወሊዳ። ዋላ እውን እቲ ዘይብሉ ካብታ ዘላቶ ነቲ ዘይብሉ ተማቒሉ ከም ዝኸይድ ምሂራ። ናይ ሎሚ ዓለም ንውልቅኻ ክትጓዓዘላ ከባድ እያ። ምምልላእ ሓዊ ሓፍቲ ምባል እዩ ድማ ንፈተናታት ዓለም ከም እትስዕሮም ዝገብር። እቲ ዘበርከተ እታ ንዕኡ ንዓኣ ንምምሳል ኣብኡ ዝበቕዐት ጓልና ከዓ ዝተሰምዓ ፍስሃ ተሰምዓ ደስታ ኩሉ እቲ ብኡ ዝነበረ ህዝቢ ብልክዕ እቲ ዝምነዮ ዝነበረ እቲ ናይ ሓቂ ኩልና ንሳ ባህ ኢሉና ናይ መወዳእታ ከዓ እቲ ኩሉ ሰብ እታ ክብርቲ ዕለት እታ በዓልቲ መዓልቲ ኮይና እታ ዝኸበረት ዕለት ኣብ መወዳእታ እቲ ኩሉ ሓሊፋ ኣብዚ ደረጃ እዚ ምብጻሓ ንዓኣ ልዑል ባህታን ደስታን ነይርዋ። ብኡ መሰረት ከዓ ንሕና ኣብዚ ዓይነት ደረጃን ኣገባብ ምብጻሕና ከዓ ኩልና ባህ ኢልና። ብኸምዚ መንገዲ ምዕሩግ ዝኾነ ኣገባብ ገይሮም ነዛ ቆልዓ እዚኣ ከመርዕዋ ምኽኣሎም ኣዝዩ ኣዝዩ ዘሐብን፣ ንዕኦም ሓበን፣ ንዕኦም ኩርዓት፣ ነቶም ቆልዑ ከዓ ፍናን ዘቕስን እዩ፣ ሞራል ዘቕስን ማለት ተስፋ ዘቕስን ነቶም ቆልዑ ከዓ ብሓቂ እምበኣር ንሕናስ ኣለውና። ክንምርዓው ንኽእል ኢና፣ ሓዳር ክንገብር ንኽእል ኢና፣ ከም ውሉድና ከም ሰብና እውን ክብሉ ስለ ዝኽእሉ ናይ ብሓቂ ፍናን ዝህብ ምዃኑ እዩ። ምምልላእ ኢድ ኢድካ ምባል ውጽኢቱ ዓወት ምዃኑ ተረጋጊጹ እዩ። ህዝቢ ብዘይ መንግስቲ፣ መንግስቲ ድማ ብዘይ ህዝቢ ትርጉም የብሎምን። ተመላሊኦም እዮም ዝነብሩ። መንግስትና ዝኽታማት ቆልዑ ከምህርን ክኣልን ሓላፍነት ወሲዱ ይሰርሓሉ ኣሎ። መንግስቲ ኣብ ርእሲ እቲ ዝገብሮ ዘሎ ወፍሪ ኣበርክቶ ህዝቢ እንተተሓዊስዎ ድማ ዝጠዓመ ይኸውን። ኣተሓሳስባና ካብ ንእሽቶ ክሳብ ዓቢ ክስጉም ከረዳድኣ ምዕቡል ኣረዳድኣ ሃልይዎ ሓገዙ ባዕሉ ክድግፍ ምዃኑ ዝጉስጉሰሉን ዝሰርሓሉን ተጸናሕና ካብ ሰውራ ጸኒሕን ጀሚርና። ሕብረተሰብና ግን ብባህሉ ብቐደሙ ናይ ምትሕግጋዝ ባህሪ እዩ። ስለዚ ቀንዲ ሰረቱ መበገሲ ሕብረተሰብና እዩ። ሕብረተሰብ ከይሓዝካ ሓንቲ ነገር ክትገብር ኣይትኽእልን ኢኻ። ኣመሓደርቲ ከባቢ ነዚ መደብ እዚ ምስ ሓዝዎ፣ ናብ ሕብረተሰብ ምስ ኣውረድዎ፣ ሓንጎፋይ ኢሎም ብሓጎስ ገሊጾም፣ ጉዳዮም ገይሮም ኣለናኪ ብምባል፣ ከም ሓታ፣ ከም ኣዴታታ ኣምሲልና ከነውጽኣ ንኽእል ኢና፣ ከም ኣቦን ኣደን ኢሉ ህዝቢ ንኡስ ዞባ ዓዲ ዃላ ከምዚ ምግባሩ ብጣዕሚ ዝምስገን ነገር እዩ። እዚ ክግበር ተኻኢሉ ዘሎ ኸኣ ካብታ ዘይብሉ ንእሽተይ ቁራስ፣ ሎምዘበን ህጡር ክራማት ኣይሓለፍናን። ካብታ ዘይብሉ ንእሽተይ ቁራስ እንጀርኡ ግን ነዚኣ ዘይትኹን ኣይትኹን ኢሉ እዩ ከምዚ ዓይነት መቒሉ ምሃቡ ብጣዕሚ ምስጋና ዝግብኦ እዩ። እቲ ህዝቢ ኸኣ ናይ ብሓቂ እዩ ተሓጒሱ። ሓጎሱስ ወሰን የብሉን። ህዝቢ ኩሉ እንድሕር ደኣ ተበጊሱ ዝኾነ ይኹን ይሰልጥ። ህዝቢ ኸኣ ብመንፈስ ስለ ዝተበገሰ ነዞም ቆልዑ እዚኣቶም ከኣ ሕጂ ጥራይ ኣይኮነን ዝሪኦም ዘሎ። ምኽንያቱ ኩሉ ግዜ ኣብ ዓመትሲ ኣሎ፣ ንሪኦም ኢና። ተወዲብና፣ ተጠርኒፍና፣ ብማሕበራት ድዩ፣ ብዝተፈላለየ ኣካላት ኣብዚ ዘለና ሚኒስትሪታት ድዩ፣ ዝገበርናዮ ኩሉ ግዜ ነቶም ቆልዑት ክዳውንቶም ይኹን፣ ሽዱሽተ ቆልዑት እዮም ነይሮምና፣ ክዳውንቶም ይኹን ወላ ካልእ ኣኸለ መሰሊኦም ንገብረሎም ኢና። ንገብረሎም። ካብኡ ተበጊስና፣ ወላ እዚ ሕጂ እውን ናይ ሳዋ ዝነበረ ምብጋስ፣ ክልተ ነይረናና ካብኣቶም ንሳዋ ዝብገሳ፣ ንዓኣቶም ከማን ህዝቢ ኣፋንይዎም። ጽቡቕ ገይሩ ዝኣክል ክዳውንቶምን ካልእ ነገሮምን ገይሩ ኣሰኪሙ፣ ምስ ዕዮ ተሓባቢሩ፣ ምስዞም ኩለን ሚኒስትርታት ኣብዚ ዘለዋ፣ ምስ ህዝቢ ኮይንና ዝኣክል ኣዋጺና ገይርናሎም ኢና። እቲ ህዝቢ ናይ ብሓቂ ሰናይ ተግባር እዩ ዘለዎ ኣብዚ ከምዚ። ሓረስታይ እንተኾይኑ ብወፈራ፣ ዝፈረሰ ገዛ እንተኾይኑ ብወፈራ፣ ዝጠመየ እንተኾይኑ፣ ሕብረተሰብና ሓያል ህዝቢ እኮ እዩ። እቲ ካብ ውሽጣዊ ድሌታቱ ተበጊሱ ገንዘባዊ፣ ንዋታውን ጉልበታውን ሓገዝ ዘበርክት ሰብ ጭዋን በዓል ሰፊሕ ኣተሓሳስባን ምዃኑ ፍሉጥ እዩ። እዚ ጭውነት ግን ንሱ እውን ኣካል ሕብረተሰብ ስለ ዝኾነ፣ እቲ ሕብረተሰብ እውን ብማዕረ ክምጎሰሉ ግድነት እዩ። ምኽንያቱ መሰረት እቲ ከምኡ ክገብር ዝደረኾ ካብ ሕብረተሰቡ ዝተምሃሮ እምበር ባዕሉ ርእዩ ዘፍለሶ ወይ ዘማዕበሎ ልምዲ ስለ ዘይኮነ። እዚ ከምዚ ዓይነት ድገፍ ኣብ ሕልና ናይቲ ዝሕገዝ ዘሎ ሰብ ዝገድፎ ብዛዕባ ናይ ኣብኡ ቆልዑ ኣለዉ፣ ኣሕዋታ፣ ኣሕዋታ ኣይትፈልጥን እያ እዛ ቆልዓ እዚኣ። ዓወት ኣሕዋት የብላን። ኣሕዋታ እቶም ምስኣ ዘለዉ እዮም፣ እቶም ምስኣ ዘለዉ ዝዓብዩ ዘለዉ እዮም። ብሚኒስትሪ ዕዮን ሰብኣዊ ድሕነትን ዘዕብዮም ዘሎ። ከም ኣቦኦም ኣዲኦም ከኣ ሚኒስትሪ ዕዮን ሰብኣዊ ድሕነትን እታ ኣብኡ ዘላ ኣደን ጥራሕ እዮም ዝፈልጡ። ሕጂ እዞም ቆልዑ እዚኣቶም ከኣ እንታይ ይኹኑ ምስ ተባህለ ኣብ ናይ ዜሮ ሰዓት እዩ ተፈሊጡ። እንታይ ይኹን? ንሳ ሕራይ ትምርዖ ኣላ። ኣሕዋታ እንድዮም እዚኦም። ኣቦ እንተዝህልዎም ልክዕ ንሳ ከኣ ከም ሓፍቶም እሞ ትወሰድ። ኩሎም ኮ ክኽደኑ ዝግባእ እዩ ተባሂሉ። እሞ እንታይ ንግበር ምስ ተባህለ ኣብ ሓጺር እዋን ትርኽብ ኣቢልና ክንገብረላ ንኽእል ኢና ኢልና ከዲንናዮም። ኣነ ዝተሰማዓኒ ዕግበት ካልእ ነገር እዩ። እታ ኣደ ንባዕላ ሽንታ፣ ክስታይ ምናልባት ብንእሽቶ እንከሎ ኩሉ ነገር ዝሕለፈት እንታይ ትኹን ተባሂሉ ልክዕ ከም ኣደ ኮይና ጥልፋ ልክዕ ከምዘን ኣሕዋትና ኣብዚኣ ዘለዋ ብጾትና ልክዕ ከምኣ ከም ትኸውን ከኣ ተገይሩላ። ቀሊል ነገር ኣይኮነን። ሓንቲ ኣላይ ከኣ ኣላ እሞ ተባሂሉ ንሳ ከኣ ብዓቕሙ ክገበረላ ተባሂሉ። ሕጂ ኣነ እንታይ እየ ዝብል፣ እዚ ከምዚ ዓይነት ተበግሶ ብጣዕሚ መምዘኒ የብሉን። ሕጅስ ተሓጒሶም ኣለዉ እቶም ቆልዑ። ልዕሊ ኩሉ እቶም ዘኽታማት ቆልዑትና ምሳና ዘለዉ ንሳቶም ናይ ብሓቂ ተሓጒሶም ኣለዉ። ከምዚ ዓይነት ሓጎስ፣ ከምዚ ዓይነት ዝግበር ዘሎ መንግስትን ህዝብን ተሓባቢሩ ዝገብሮ ዘሎስ ክንታይ ዓይነት ክስታያት እዩ ገለ ኢሉስ ናይ ብሓቂ እዚ ኩሉ ሕጂ መርዓታት ኣሎ ብዛ ዓዲ። እቲ ዝበዝሐ ግን ንዓና እዩ መጺና። ኣብዚ እዋን እዚ ወለዲ ዝሰኣኑ ዘኽተማት ብሓባር ከም ስድራ ቤት ኣብ ሓደ ቤት ተጠርኒፎም ከም ዝዓብዩ ዝግበር ዘሎ። ካብ 11 ክፍሊ ንታሕቲ ዘለዉ ቆልዑ ከም ሓደ ስድራ ቤት ከም መዘናታቶም ቆልዑ ኣብ ቅርዓት ከባቢኦም ክጻወቱን ክዕንድሩን ዘኽተማት ምዃኖም ከይተፈለጦም ንኽዓብዩ መሰረት ብምግባር እዩ ተሰሪቱ። እዞም ወገናት ከይስተማስሉን ጽምዋ ዓለም ከይስዕሮምን ብምባል ከም መሳትኦም ክመስሉ ህዝብን መንግስትን ዝገብሮ ዘሎ ጻዕሪ ዝምስገን እዩ። መንግስቲ ነዞም ወገናት ነብሶም ክሳብ ዝኽእሉ ከዕብዮም ህይወቶም ዝመርሕሉ ባይታ እዩ ዝፈጥር እምበር ናይ ምምርዓው ሓላፍነት የብሉን። ህዝቢ ድማ ከም መቐጸልትኡ ከምዚ ሎሚ ተገይሩ ዘሎ ንጽጉማት ክሕግዝ ሰናይ ናይ ሕልና ቅሳነት ዝፈጥርን እዩ። ሓጎሰይ ወሰን የብሉን ብጣዕሚ። እተን ዝተረፋ ደቀይ እተን ኮስኪሰ ዘዕበኽወን ብህፃውንተን እዋእ ከየልገስኩ ከለኹ ከምዚኣ እንተ ድፈጥረለን ኢለ ይሕጎስ ይምነ። መርዓ ኣይተርፍን እዩ፣ ውላድ ኣይተርፍን እዩ። ዓወት ከኣ ተማሂራ ኣብዚ በጺሓ ዓብያ ሳዋ ከይዳ ትምህርታ ወዲኣ ኣብ መምህርና ተቖጺራ ኣብ ንኡስ ዞባኣ መጺኣ እዚ ምርካባ ብጣዕሚ ኢና ንሕና ተሓጒስና። ብምሉኡ ንኡስ ዞባ ዓዲ ዃላ ኸኣ ተሓጒሱ እዚ ፈጺሙ ኣሎ። ከምኣ ኸኣ ክልተ ኣባላት ከይደናና ኣለዋ ንሳዋ። ንዓኣተን ከኣ ከምዚ ጌርና ከነመርዕወን ከምዚ ጽቡቕ እንተኣሽሙ ክፈጥረለን ኣነ በዓልቲ ሙሉእ ተስፋ እየ። ካብ እቲ እግሪ ተኽሎም ጀሚሩ ስጋዕ እቲ ዝለዓለ ትምህርቶም ወዲኦም ኣብ ዝምደብሉ ደረጃ ኣብፂሕዎም። ብመንፅር ከዓ ዓቕሚ ኣዳም ኮይኖም ኣብዚ ሓድሽ ናይ ወለዶ ዘይተርፍ ዓቕሚ ኣዳም ስለ ዝኣኸሉ ከዓ ኣብቲ ንቡር ናይ ሕብረተሰብ ናብራ ክኣትዉ ዘግበረ እውን እቲ መንግስቲ እዩ። ኣብ ርእሲ እቲ መንግስቲ እውን ብፃዕሪ ናይቲ ህዝቢ ነቲ መንግስቲ ሓልዩ ወይ ከዓ እቲ መሰረታዊ ናይቲ መንግስቲ ኣምር ሒዙ እቲ ህዝቢ እውን ብዝለዓለ ደረጃ ነዚ ትማሊ ወይ ሎሚ ንገብሮ ዘለና ግብጃ ንምባል ኣበርክትኡ ዝያዳ ዕዚዙ እዩ። እዚ ኸዓ ንዓኣ ጥራይ ዘይኮነ ነቶም ብሕጂ እውን ዘለዉ ካልእ ኣናእሽቶ በቲ መንግስቲ ዝእለዮም ካልእ ዓብዪ ቆላሕታ ተገይሩሎም ብመንፅሩ ሓንጎሎም ስጋዕ ክንደየናይ ንትፅቢት ከም ዘለዎም ተፀቢዮም እውን ኣብዚ ደረጃ ክበፅሑ ዓብዪ ቆላሕታ፣ ዓብዪ ትፅቢት፣ ዝያዳ ኣምር ሓንጎሎም ዝሕደሰሉ መገዲ ንምፍጣር እውን ይኽእሉ ኣለዉ ማለት እዩ። ኣነ ክብሎ ዝደሊ እዞም ምሳይ ዘለዉ ኣብዚ ማለት እዩ፣ ካብ ዝዓበየ ስጋዕ፣ ካብ ዝነኣሰ ስጋዕ ዝዓበየ ከማይ እዮም መስሎ። ማለት ኣነ ከላይ ዓቢ ሓፍቶም ስለ ዝኾንኩ ኣብ ጎኖም ከም ዘለኹ ቃል ይኣቱ ማለት እዩ። ንሕና ሕጂ ከምዚ ተበጊስናዮ ዘለና ነቶም ካልኦት ተሪፎም ዘለዉ ከማሲ ኣብቲ እሳ በጺሓቶ ደላ ደረጃ ምስ በጽሑ ከምቲ ናታ ከነምስሎም በዓል ሙሉእ ተስፋ ኢና ንሕና። ወላ ንዝኾነ ይኹን ዝመጸ ዘኽታም ሓላፍነት ኣለና። ሓላፍነት ስለ ዘለና ሓላፍነት ግቡእና ስለ ዝኾነ ናይ ግድን ኢና ንሕና ምስቲ ህዝቢ ተሓባቢርና ነቲ ህዝቢ ወዲብና ኣብቲ ዝድለ ዓወት ከነብጽሖም ነዞም ቆልዑ እዚኣቶም። እዘን 22 ምምሕዳር ሕጂ ክንነግሮም ከለና መርዓ ናይ ብሓቂ እዮም ተሓጒሶም። ሕጉስ ኢሎም። እዚ እንታይ ኣሎ? ንሕና ሕሩድ፣ ንሕና እኽሊ፣ ንሕና ገለ፣ ኩለን ተመቓቒሎን እየን እዚ ዝስራሕ ዘሎ ሕሩዳት ኩሉ ብምሉኡ። ካብ ዝደቐቐት ስጋዕ እታ ዝለዓለት ገይሮምሉ እዮም። ንሕና እኳ ከም ኮሚተ ኮይና ላዕልን ታሕትን እንተልና ኣብዚኣ ብናይ መን ኢና? ብናይ ህዝብና ትሕዝቶ እዩ። ህዝብና ናይ ብሓቂ ኣኹሪዕና፣ ደቅና ሓብሒቡ፣ ስጋዕ እዚ ደረጃ እዚ ምብጽሑ ንሕና ኩሉ ግዜ ሕጉሳት ኢና። እዚኣ ቆልዓ እዚኣ እቲ ሰናይ ተበግሶ ናይ ህዝቢ ከመርዖኪ እዩ ምስ ተባህለት ዝተሰምዓ ስምዒት መግለጺ የብሉን። ምኽንያቱ ኣነ ዘኽተምኩን ኣቦን ኣደን ዋላ ይሃልወኒ ኩሉ ህዝቢ ኤርትራ ከም ኣቦይን ኣደይን ተቐቢሉ ብሓባር ከመርዕወኒ ምፍታኑ ኢላ ዋላ መግለጺ እያ ሲናትሉ ሓጎሳ። ስለዚ ንዘኽታማት ከምዚ ዓይነት ተበግሶ ምውሳድ ነቲ ዘኽታምካ ንባዕሉ ኣብ ዝለዓለ ደረጃ ንምብጻሕ ዘኽእሎ ስለ ዝኾነ ዳርጋ እቲ ተበግሶ ብጣዕሚ ጽቡቕ እዩ ነይሩ ክብለካ። ኣብ መወዳእታ ዓወት ተመስግኖም እንተለዋ ዕድል ምስ ሃብናያ ንብዓት እዩ ስዒርዋ። ናይ ሓጎስ ንብዓት። ብፍላይ ነዞም መዓልቲ ካብ ልቢ እየ ዘመስግኖም። ሕጂ ጥራይ ዘይኮነስ ኣብ ኩሉ ማለት ኣብ ማሕበራዊ ህይወትናስ ይዋስኡ እዮም። እዚ ተገይሩ ዘሎ ወጻኢታትስ ቀሊል ኣይኮነን። ሓደ ወላዲ ልዕሊ እቲ ወላዲ ዝገብሮ እዮም ገይሮሞ ዘሎ። ብኻልእ ካልኣይ እዞም ናተይ ሚኒስትር ማለት ሚኒስትሪ ዕዮ ሰብኣዊ ድሕነት እቲ ዝግባእ ዓቕሚ ኣብዚ ደረጃ ንኽበጽሕ ኣምሂሮም ዓቕሚ ሂዋን ኣብጺሖምኒ ብልቢ የመስግኖም። ካብኡ ቀጺላ ነዞም ኣሕዋተይ ማለት እዩ። እዞም ኣብዚ ጉዳይ ዝሳተፉ ዘለዉ ስጋ ሕጂ ድቃስ ዝበሃል ኣይረኽቡን፣ ጉዳይ ከጸብቕን እቶም ኣዕሩኽቲ ኣሕዋተይ ከላይ።